ነቲ ኣሜሪካ ኣብ ዓውዲ ኩነታዊ ብልሒ መዳርግቲ ዘይብሉ መሪሕነት ኣለዋ ዝብል ኣተሓሳስባ ዝበድሆ፣ እዚ ድማ ነቲ ኣብ ትካላት ቴክኖሎጂ እታ ሃገር ዝግበር ወፍሪ ኣብ ምልክት ሕቶ የእትይዎም ይርከብ። እዚ ትማሊ ሶኒ ዕዳጋ ብርክታት ትካላት ንቪድዮ ንማይክሮሶፍትን ሜታን ከምኡውን ኣብ ኤውሮጳ ክንቁልቁል ገይርዎ ይርከብ። እዚ ንኢንዱስትሪያዊ ዓለም ዘናወጸ ቻይናዊ ምህዞ ዲፕ ሲክ ዝበሃል እዩ። ሓደ ካብ ዓበይቲ ስግኣታት ዓለም ኮይኑ ዝርከብ ምህዞ ኪኖታዊ ብልሒ ወይ ከዓ ኣርቲፊሻል ኢንተለጀንስ ድሮ ኣብ ኢድ ትካላትን ውልቀ ሰባትን ኣትዩ ንኣገደስቲ ዕማማት ደቂ ሰባት ክትክእ ጀሚሩ ኣሎ። ከም በዓል ማይክሮሶፍት፣ ሜታን ጉግልን ዝበላ ዓርሞሸሽ ትካላት ቴክኖሎጂ ኣሜሪካ ቢልዮናት ዶላራት ብምስላዕ ንኢንዱስትሪ ኩነታዊ ብልሒ AI ንምምዕባል ክወዳደራ ምጽንሐን ዝሓደረ ዜና እዩ። ዋላ እኳ ምዕባለ ኪነታዊ ብልሒ ኪብ ስክፍታታት ዘሰንዮ እንተኾነ፣ ከምቲ ዘይተርፈካ ጋሻስ ሓቒፍካ ሰዓሞ ዝበሃል ሓድሽ ዓውዲ ቅድድም ሃገራትን ትካላትን ኮይኑ ይርከብ። ኣብ ፈለማ ናይዚ ዓመት እዚ መንግስቲ ብሪጣንያ ንሰፊሕ ዓቕሚ ኪብ ንምምዝማዝ ናይ ልዕሊ 17 ቢልዮን ውጥን ከም ዘውጽእ ቀዳማይ ሚኒስተር ኪር ስታመር ኣፍሊጡ ነይሩ እዩ። እቲ ውጥን ልዕሊ 13,000 ዕድል ስራሕ ክፈጥር ትጽቢት ዝግበረሉ እዩ። ኣብ ኣሜሪካውን ምምሕዳር ትራምፕ ኣስታት 500 ቢልዮን ዶላር ዝውድእ ትሕተ ቅርጺ ኪብ ንምምዕባል ዝኽእል ስታርጌት ፕሮጀክት ዝብል ገዚፍ ተበግሶ ብምንቃል ምስ ትካላት ቴክኖሎጂ ክሰርሕ ምዃኑ ገሊጹ ነይሩ እኳ እንተነበረ፣ እቶም ናይ መሃዝኡ ኢሎን ማስክ ዝርከቦም ቀንዲ መሻርኽቲ ትካላት ክንድኡ ዝኣክል ገንዘብ ከም ዘይብሎም ኣሚቶም ኣለዉ። ፍሉጥ ትካል ማይክሮሶፍት ኣብቲ ቻት GPT ዝሰርሕ ትካል ኦፕን AI ወይ ከዓ ኦፕን ኣርቲፊሻል ኢንተለጀንስ ብቢልዮናት ዝግመት ገንዘብ ብምውፋር ኣብዚ ብዙሓት ትካላት ቴክኖሎጂ ክውንንኦ ዝቀዳደምሉ ዘለዉ ዕዳጋ መሪሕ ቦታ ሒዙ ምጽንሑ ይፍለጥ። ኣብ ናይ ኦንላይን ዳህሳስ ኢንተርኔት ክተሓጋገዝ ዝኽእል ኮፓይለት ቪዥን ዝተባህለ ኪነታዊ ብልሒ እውን ገለ ካብቶም ክሳብ ሕጂ ዘፍረዮም እዮም። ብፍላይ ቻት GPT ሓደ ካብቶም ብተጠቀምቲ ቴሌፎናት፣ ኣይፖዳትን ላፕቶፓትን ኣፕልን ሰፊሕ ተቐባልነት ዝረኸበን እዩ። ዕዳጋ ግን ከምቲ ኣዴኻ ዝበለትካ ዘይኮነስ ብወገን ቻይና ዝመጸ ጋሻ ውሕጅ ቴክኖሎጂ ኪነታዊ ብልሒ ሓድሽ ማዕበል ፈጢሩ ይርከብ። ብቻይናዊ ትካል ዝተሰርሐ ዲፕ ሲክ ዝተባህለ ብልሒ ኣብ ኣሜሪካ፣ ብሪጣንያን ቻይናን ኣብ ፍርያት ኣፕል ቀዳማይ ቦታ ሒዙ ኣሎ። እዚ ብናጻ ትጥቀመሉ ዝኽእል ኪብ ኣርቲፊሻል ኢንተለጀንስ ሃንደበት ዝለዓለ ጠለብ ብምርካቡ ኣውፈርቲ ኣብ ትካላት ቴክኖሎጂ ኣሜሪካ ዝጸንሖም ብርክታት ወይ ከዓ ብጽሒታት ክሸጡ ኣገዲድዎም ይርከብ። ትማሊ ሶኒ ዕዳጋ ብርክታት ትካላት ንቪድዮ ንማይክሮሶፍትን ሜታን ከምኡውን ኣብ ኤውሮጳ ክንቁልቁል ተራእዩ እዩ። እዚ ምዕባለ እዚ ነቲ ኣሜሪካ ኣብ ዓውዲ ኩነታዊ ብልሒ መዳርግቲ ዘይብሉ መሪሕነት ኣለዋ ዝብል ኣተሓሳስባ በዲህዎ ይርከብ። እዚ ድማ ነቲ ትካላት ቴክኖሎጂ እቲ ሃገር ካብ ዝግበር ወፍሪ ኣብ ምልክት ሕቶም ኣእትይዎም ኣሎ። መሃዝቲ ናይዚ ዲፕ ሲክ 3 ወይ ከዓ ዲፕ ሲክ ቨርዥን 3 ንኸማዕብልዎም ትሕቲ 6 ሚልዮን ዶላር ጥራይ ከም ዝውድኣሎም እኳ ዝገልጹ እንተኾኑ፣ ክኢላታት ግን ካብኡ ኣዝዩ ዝለዓለ ምዃኑ እዮም ዝምጉቱ። ኣሜሪካ ንቻይና ዝሽየጥ ኣዝዩ ምዕቡል ቺፕ ቴክኖሎጂ ንምግዳብ ኣብ እትሰርሓሉ ዘላ እዋን፣ ቻይናውያን ተመራመርቲ እቲ ዓውዲ ዘለዎም ፍልጠት ንሓድሕዶም ብምክፍፋል ኣብ ዕዳጋ ክወዳደሩ ዝገብርዎ ዘለዉ ጻዕርታት ተስፋ ዝህብ እዩ ዝመስል። እዚ ድማ ብዝቐለለ ኣገባብን ዝሓሰረ ዋጋን ፍርያቶምን ከቕርቡ ስለ ዝገብር ተወዳዳሪ ዕዳጋ ዝፈጥር እዩ። ኣብ ፈለማ ናይዚ ወርሒ ዲፕ ሲክ R1 ምስ ወጸ፣ ምስቲ ዝተመሓየሸ ብልሒ ቻት GPT ዝዳረግ ኣድማዕነት ከም ዘለዎም እቲ ዝሰርሖ ትካል ተነይቱ ነይሩ እዩ። እቲ ኣብዚ ቀረባ እዋን ንቻት GPT ዝወሰኸሉ ምምሕያሽ ከም ቁጽሪ፣ ኮድን ከምኡውን ቋንቋን ዝበሉ ዕማመታት ዝፍጽም እዩ። ኣብታ ከርሲ ቴክኖሎጂያዊ መሃዝትን ኣሜሪካ ዝኾነት ሲሊኮን ቫሊ ኣውፋሪ ዝኾነ ኣማኻሪ ዶናልድ ትራምፕን ማርክ ኣንድሪሰን ብወገኑ ዲፕሲክ R1 ሱፕቲኒክ ኪነታዊ ብልሒ እዩ ዝብል ዘለዎ ናእዳ ገሊጹ ነይሩ እዩ። ሱፕቲኒክ ኣብ 1957 ሕብረት ሶቪየት ነበር ንፈለማ እዋን ናብ ጠፈር ዝወንጨፈታ ከፋቲት በሪ ዝነበረት መንኮርኮር እያ። እዚ ቻይናዊ ምህዞ ናብ ዕዳጋ ዓለም ቅልቅል ምስ በለ ኣብ ኢንዱስትሪ AI ኣሜሪካ ዓብዪ ሃንደበትነት እዩ ተፈጢሩ። እቲ ኣብ ዕዳጋ ዝፈጠሮ ጽልዋ ንኤውሮጳ እውን ኣረኻኺቡሉ ኣሎ። ንኣሽቱ ንዋያት ኮምፒውተር ቺፕስ ዝሰርሕ ሆላንዳዊ ትካል ASML ዋጋ ብርክታቱ ብ10 ሚእታዊት ክጎድል እንከሎ፣ ምስ ኪነታዊ ብልሒ ምትሓዝ ዘለዎ መሳርሒታት ሃርድዌር ዘፍሪ ፍሉጥ ትካል ሲመንስ ኢነርጂ እውን ብ21 ሚእታዊት ርማዕ ክብል ተገዲዱ ኣሎ። እዚ ሃንደበት ናብ ዕዳጋ ዓለም ጥምቡላሕ ዝበለ ቻይናዊ ብልሒ ንመላእ መስመራት ቀረብ እቲ ኢንዱስትሪ ከዘናብሎም ከም ዝኽእል እዮም ክኢላታት ዝዛረቡ ዘለዉ። ንምዃኑ እዚ ዲፕሲክ መን እዩ መስሪትዎ? ትካል ዲፕሲክ ኣብ 2023 ሊኣንግ ወፈንግ ብዝተባህለ ቻይናዊ ኣብታ ኣብ ደቡባዊ ምዕራብ እትርከብ ከተማ ሃንጉዝ እዩ ተመስሪቱ። እቲ ወዲ 40 ዓመት ምሩቕ ዓውዲ ሓበሬታን ምህንድስናን ኤሌክትሪክን ንዲፕሲክ ዝድግፍ ናይ ኢንቨስትመንት ማዕከን እውን ኣቑሙ እዩ። ጸብጻባት ከም ዝብልዎ፣ ዋህዩ ኪነታዊ ብልሒ ዝኾነ ቺፕስ ኒቪዳ A100 ማዕከን ሓበሬታ ከዚኑ ነይሩ እዩ። ድሕሪ ገለ እዋን እቲ ቺፕ ናብ ቻይና ክሽየጥ ብኣሜሪካ ከም ዝተኣገደ ይፍለጥ። ይኹን እምበር፣ እቲ ቻይናዊ በቲ ድሮ ዝኣከቦ ኣስታት 50,000 ዝግመት ቺፓት፣ ከምኡውን ካብ ካልእ ምንጭታት ዝረኸቦ ተወሳኺ ሕሱር ቺፓት ዲፕሲክ ከማዕብል ከም ዝኸኣለ ይግለጽ። ኣብዚ ቀረባ እዋን ኣብ ሓደ ኣኼባ ምስ ፍሉጣት ክኢላታት እቲ ኢንዱስትሪን ቀዳማይ ሚኒስተር ቻይና ሊ ኪያንግን ተራኺቡ ነይሩ እዩ። ምስ ቻይና ኣካዳሚ ዝተባህለ ማዕከን ሓበሬታ ኣብ ዘካየዶ ቃለ መሕትት፣ እቲ ቀዳማይ ሞዴል ናይቲ ዝመሃዞ ኪነታዊ ብልሒ ሰፊሕ ተቐባልነት ምርካቡ ከም ዝገረሞ ወፈንግ ተዛሪቡ ነይሩ። ዋጋታት ክሳብ ክንድዚ ተነቃፊ ምዃኑ ትጽቢት ኣይነበረናን። ንሕና ብናትና ናህሪ ኢና ንጓዓዝ ነይርና። ብኡ መሰረት ድማ ዋጋ ነወራርድን ንውስኽን ነይርና ክብል ገሊጹ። ዝኸበርኩም ተኸታተልቲ፣ ብዛዕባ ኢንዱስትሪ ዓለም ቻይና ዶ ኣሜሪካ ዝብል ዳህሳስ ዘቕረብናዮ ጽሑፍ ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ብኻልእ ትሕዝቶ ደጊምና ክሳብ ንራኸብ በብዘለኹሞ ሰላም ተመነኹ።